ሰላም ፍቱዋት ዛራውያን፣ ከመይ ትኾኑ? ኣብ መደብ እንታይ ትመኽሩኒ ንሎሚ ክልተ ደብዳቤታት ኢና ከነእንግደኩም እሞ ሰናይ ምክትታል። ሰላም ኤሪ ዛራ ቴክ፣ ከመይ ትኾኑ? ኣነ ሓደ ከቢድ ጸገም እዩ ጓኒፉኒ ዘሎ። ንሱ ድማ ን5 ዓመት መመላእታ ናይ ኣዴታተይ ማለት ወርሓዊ ጽግያት መጺኡኒ ኣይፈልጥን እዩ። ብሰንኪ እዚ ድማ ኣብ ከቢድ ወጥርን ጭንቀትን ተሸሚመ ኣለኹ። ህይወትኪ ኣጥፍኢ ይመጸኒ ኣሎ። ስለዚ ሓደራኹም ምኽርኹም ለግሱለይ። ሰላም ክብርቲ ሓፍትና፣ ሰብ ናብዛ ዓለም መጺኡ ክሳብ ዝሰናበታ ብፈተና ክኽበብ ንቡር እዩ። ከምቲ ለባማት ወለድና ዝብልዎ፣ ንኣምላኽ መሓረኒ እምበር ኣይተሕምመኒ ትብሎን ኢኻ። ልክዑ ኣብ ከቢድ ኩነታት ኢኺ ዘለኺ። ነዚ ብዓቕልን ትዕግስትን ምስ ጸሎትን ምስጋናን እንተሰጊርክዮ ኸኣ፣ ዓስቢ ምጽማምኪ ከም ዘይትስእኒ ንኣምን። ሓጺር ሓሳብኪ፣ ካብ ምሒር ጭንቀት ነታ ንብረት ፈጣሪ እምበር ንብረትና ዘይኮነት ህይወት እንተጥፋእኪ ግና፣ ንዘለኣለም ክትከስሪ ኢኺ። ምኽንያቱ ልዕሊ ገዛእ ህይወትካ ብኢድካ ምጥፋእ ዝዓቢ ሓጢኣት ስለ ዘየለ። ደቂ ሰብ ኩሉ ግዜ ነቶም ልዕሌና ዘለዉ ስለ ንጥምት ኢና ንሽግራትና መመሊስና ነተዓባብዮም። እግሪ ዘይብሉ ሰብ እንከሎ፣ ንሕና ግና ጫማ ኣሪጉና ኢልና ንጭነቕ። ብዓቢኡ ብርሃን ዓለም ዝሰኣነ ሰብ እንከሎ፣ ዓይነይ ሓሚመ ኢልና ንጭነቕ፣ ወዘተ ወዘተ። ሕጂ ነቲ ዘለኽዮ ኩነታት ኣነኣኢስና ንርእዮ የለናን። እንተኾነ ግና፣ ምጭናቕን ሓጺር ሓሳብን ናብ ዝገደደ ጸገም እምበር፣ ካብ ጸገምኪ ከናግፈኪ ከም ዘይክእል ንምግላጽ ኢልና ኢና። ዕድሜኽን ኣቃውማኽን ኣይነገርክናን። ብዝኾነ ግና፣ ንምንታይ እዩ ወርሓዊ ጽግያት ንግዚኡን ንሓዋሩን ደው ከም ዝብል፣ ካብ ጥዕናዊ መርበባት ዝረኸብናዮ ሓበሬታ ናባኺ ከነብሎ ኣፍቅድልና። ስሩዕ ወርሓዊ ጽግያት ብሰለስተ ኣካላት ዝቖመ እዩ። ቀዳማይ፣ እንቋቑሖን ጸባን ንኽፈሪ ናብ ሓንጎል መልእኽቲ ዝሰድድ ሃይፖታላሙስ ዝተባህለ ነጽጊ። ካልኣይ፣ ርሕሚ። ሳልሳይ፣ ማህደር እንቋቑሖ። ኣብዚ ስሉሳዊ መስርሕ ዝኾነ ጸገም ምስ ዘጋጥም ድማ፣ ምምዝባል ወርሓዊ ጽግያትን ጸገማት ምፍራይ እንቋቑሖን የጋጥም። ድኹም መስርሕ መፍሪ እንቋቑሖ ብወገኑ፣ ምምዝባል ወርሓዊ ጽግያት ወይ ድማ ምቁራጽ የኸትል። እቶም ናብ ሓንጎል እንቋቑሖ ንኽፈሪ መልእኽቲ ዝሰዱ ንጽግን እቶም እንቋቑሖ ዘቑሙ ሆርሞናትን ድኽመት ምስ ዝህልዎምን፣ እታ ጓል ኣንስተይቲ ድማ ብውርሲ ዘጋጠማ ምስ ምምዝባል ክሮሞዞምስ ዝተኣሳሰሩ ሕማማት ምስ ዝህልውዋ፣ ጸገም ምምዝባል ወርሓዊ ጽግያት ከጋጥማ ይኽእል እዩ። ዝኾነት ጓል ኣንስተይቲ ንቡር ዓቐን ኣጥባት፣ ብግቡእ ዝበቖለ ጸጉሪ ብልዕትን ትሽትሽን፣ ግቡእ ቅርጺ ደጋዊ ክፋል ብልዕቲ እንተዘይብላ፣ ወርሓዊ ጽግያታ ክመዛበል ይኽእል እዩ። ብፍላይ እተን ኣብ ሆርሞናት ምምዝባል ዘለወን ካብ ጓል ናብ ወዲ ዝቐርባ ደቂ ኣንስትዮ፣ ከምዚ ዓይነት ጸገም ብብዝሒ የጋጥመን እዩ። ኣብ ርሕምን ማህጸንን ማህደር እንቋቑሖን ጸገም ምስ ዝህሉ ከኣ፣ ወርሓዊ ጽግያት ክመዛበልን ብኡ ገይሩ ክጠፍእን እውን ይኽእል። ኣብ ከም ሆርሞናት ምፍራይ ጸባ፣ እንቋቑሖ ምምዝባል ወይ ድማ ድኽመት ምስ ዝህሉ እውን እዚ ጸገም ከጋጥም ይኽእል። ከም ልምዲ ወርሓዊ ጽግያት ኣብ ደቂ ኣንስትዮ ካብ መበል 45 ክሳብ 51 ዓመትን እዩ ደው ዝብል። ኣብ ገለ ግና ቀልጢፉ እዩ ደው ዝብል። ትሕቲ 40 ዓመት ከንስኺ ወርሓዊ ጽግያትኪ ደው እንተ ደኣ ኢሉ፣ ቅልጡፍ ምቁራጽ ኣጋጢሙኪ ኣሎ ማለት እዩ። ናይዚ ምልክታት ድማ ለይቲ ምርሃጽን ገጽካ ምቕያሕን፣ ቃንዛ ሕማም ርእሲ፣ ድርቀት ብልዕቲ፣ ትሑት ድልየት ወይ ድማ ህርፋን ስጋዊ ርክብ፣ ቀቀልጢፍካ ምሻን፣ ድኻም፣ ምስልቻውን ቅዛነትን፣ ብቐሊሉ ምሕራቕ፣ ጸገማት ድቃስ፣ ምርስዓን ርእሰ ምትሓትን፣ ምርጋፍ ጸጉሪ ርእሲ፣ ምኽሳዕን ምጭብባጥ ኣጥባትን ዝኣመሰሉ ምልክታት ምስ ዝህልዉኺ፣ ቅልጡፍ ምቁራጽ ወርሓዊ ጽግያት ኣጋጢሙኪ ኣሎ ማለት እዩ። እቲ ጠንቂ ድማ ማህደር እንቋቑሖ ነቶም ንወርሓዊ ጽግያት ብስሩሕ ዘቐጽሉ ኢስትሮጅንን ፕሮጀስትሮንን ዝጽውዑ ሆርሞናት ብውሑድ ደረጃ ከፍሪ ምስ ዝጅምር እዩ። ዕድሜኺ ካብ 40 ንላዕሊ ምስ ዝኸውን፣ እዚ ንቡርን ዘየጨንቕን ተርእዮ እዩ። ትሕቲኡ ምስ ዝኸውን ግና፣ እቶም ኣቐዲምና ዝገለጽናዮም ጠንቅታትን ብፍላይ ድማ ኣብ ማህደር እንቋቑሖ ዘጋጥም ስብሒ እውን ክኸውን ይኽእል። ኣብ ማህደር እንቋቑሖ ዘጋጥም ምስባሕ ወይ ድማ ምድርራብ ማህደር፣ እታ ጓል ኣንስተይቲ ብፍላይ ገዛፍን ከሳዕን ምስ እትኸውን እዩ። ስሕት ኢሉ ኣብተን ንቡር ክብደት ዘለወን ደቂ ኣንስትዮ እውን ክኽሰት ይኽእል እዩ። ብርክት ዝበላ ደቂ ኣንስትዮ፣ ብፍላይ ድማ ኣብ መበል 18 ዓመተን ምምዝባል ወርሓዊ ጽግያት የጋጥመን እዩ። እቲ ምምዝባል ኣብ ዕለት ይኹን ካብ ኣዋርሕ ክሳብ ዓመታት ዝጸንሕ ምቁራጽ እውን ክኸውን ይኽእል። እቲ ጽቡቕ ነገሩ ግን ክፍወስ ዝኽእል ጸገም ምዃኑ እዩ። ገዛፍ እንተኾንኪ፣ ንክብደት ኣካላትኪ ብምንካይ መዓልታዊ ሓሓንቲ መከላኸሊ ጥንሲ ከኒና ንልዕሊ ወርሒ ብምውሳድ፣ ንኣካላትና ግቡእ ማዕድናትን ቪታሚናትን ዝህብ ስሩዕ ኣመጋግባ፣ ኦሜጋ 3ን ፎሊክ ኣሲድን ዝተባህለ ዓይነት ከኒና ብምውሳድን ነቲ ኣብ ማህደር ዘሎ ስብሒ ብምእላይን ገለ ካብቶም ኣብ ኣገባብ ፍወሳ ጸገም ምምዝባል ወርሓዊ ጽግያት ኣብ ተግባር ዝውዕሉ እዮም። እቲ ኣገዳስን ዝበለጸን ግና ሓገዝ ሞያታት ሕክምና ምውካስ እዩ። ምኽንያቱ እዚ ብኣና ዝተገልጸ ሓፈሻዊ ኣምር ንምሃብ ደኣ እምበር ኣብ ክንዲ ሓካይም ኮይንና ንዛረብ የለናን። ስለዚ ከይተጨነቅኪ ከማኺ ብዙሓት ከም ዘለዋ ፈሊጥኪ ናብ ሓኪም ቅረቢ። ጽቡቕ ዕድል ድማ ንምነየልኪ። ሰላም ኣዳለውቲ ኤሪ ዛራ ቴክ፣ ኣብ ስራሕኩም ዓወትን ኣሳልጦን እናተመነኹ ናብ ጉዳየይ ክኣቱ። ኣብ ስደት እየ ዝነብር። ጓል 22 ዓመት እውን እየ። ቅድሚ 3 ዓመት ዝተላለኽዎ ዓርኪ ኣለኒ። ድሮ እውን ብሓባር ከም ሰብኣይን ሰበይትን ንነብር ኣለና። እቲ ጸገም ግና መጻምደይ ልዑል ሸውሃት ስጋዊ ርክብ ስለ ዘለዎ እዩ መዓልታዊ ክረኽበኒ ዝደሊ። ቡን እንዳሰተና፣ እናተመገብና፣ ነብሰይ ክሕጸብ እንከለኹ፣ በቃ ቀትሪ ለይቲ ንግሆ ኣይብልን እዩ። ኣጋይሽ እንተለዉ ክሳብ ዝኸድሉ ዓቕሉ እዩ ዝጸቦ። ፈለማ በዚ ተሓጒሰ ነይረ፣ ደሓር ግን ከጨንቐኒ ጀሚሩ። ሓቂ ክዛረብ መልክዐይን ኣቃውማይን ካብ ሰበይ ዝተፈለኹ ኣይኮንኩን። ማለትሲ ንስምዒት ሰብኣየይ ብኸምዚ ኣገባብ ቀቀልጢፉ ከለዓዕል ዝኽእል ነብሲ ይኹን መልክዕ የብለይን። ንሰብኣየይ ስለ ዘፍቅሮን ናብ ካልኦት ከይከይድ ስለ ዝፈርሆን ክሳብ ሕጂ ኣብ ዝደለዮ እየ ዝራኸቦ ዘለኹ። ቀጻሊ ርክብ ድኻምን ምስልቻውን የምጻለይ ስለ ዘሎ ግና ብኸምዚ ነዊሕ ዝቕጽል ኮይኑ ይስምዓኒ የለን። ስለዚ እንታይ ትመኽሩኒ? ክልተ መጻምድኸ ክንደይ ግዜ እንተተራኸቡ እዩ ምስ ንቡር ዝጽብጸብ? ክብረት ይሃበለይ። ደብዳቤኺ ነቲ ገለን ብማይ ገለን ሰኣን ማይ ዝብል ምስላ እዩ ዘኻኺሩና። ብዙሓት መጻምዲ ብዋሕዲ ስጋዊ ርክብ ከማርሩ እንከለዉ፣ ንስኺ ድማ በዚሑኒ ኢልኪ ከተማርሪ እንከለኺ ነገራትኪ ኣይመርገም ኣይምርቓ ዝኾነኪ ይመስል። እቲ ሓቂ ግና ጥዑም እውን እንተበዝሐ ይጓዳእ እዩ። ብዝኾነ ግና ባህርያት በዓል ቤትኪ ብወልፊ ስጋዊ ርክብ ተጠቒዑ ምህላው እዩ ዘመልክት። ስጋዊ ርክብ ልክዕ ከም ካልኦት ዓይነት ወልፍታት ንባዕሉ እውን ናብ ወልፊ ክልወጥ ይኽእል እዩ። ቅድሚ ርግጸኛታት ኮይንና ምዝራብና ግና በዓል ቤትኪ ድዩ ልዕሊ ዓቐን ንርክብ ዝሓተኪ ዘሎ ወላስ ንስኺ ኢኺ ዝሒልኪ ዘለኺ ምምላስ ከድልየኪ እዩ። ሰብ ሓዳር ኮይንካ መዓልታዊ ክትራኸብ ኣጸጋሚ ክኸውን ይኽእል እዩ። ብዝኾነ ግና ክኢላታት ከም ዝገልጽዎ እቲ ማእከላይ ዝበሃል ብዝሒ ስጋዊ ርክብ ኣብ መንጎ ክልተ መጻምዲ ሰሙናዊ ካብ ሓደ ክሳብ ሰለስተ ግዜ ክኸውን ዘለዎ። ኣብ ሰሙን ዋላ ንሓደ ግዜ ምስ በዓል ቤትኪ ምርኻብ ትኣብዪ እንተለኺ ግና እቲ ጸገም ኣባኺ ምህላው እዩ ዘመልክት። ጓል ኣንስተይቲ ስጋዊ ርክብ ክትነጽግ እንከላ መብዛሕትኡ እዋን እቲ ጸገም ስነ ኣእምራዊ እዩ ዝኸውን። ንስጋዊ ርክብ ዘጽልእ ሕሉፍ ኣሉታዊ ተመክሮ፣ ኣብ ኣድካሚ ስራሕ ክትጽመድ እንከላ፣ ብስራሕ ገዛን ምእላይ ቆልዑትን ክትዳኸም እንከላ፣ ምስ በዓል ቤታ ዘይምርድዳእ ክህልዋ እንከሎ ገለ ካብቶም ንስጋዊ ርክብ ዘየደፋፍእዋ ጠንቅታት ክኾኑ ይኽእሉ። ቃልኪ ኖ፣ ኣነ ኣብ ስጋዊ ርክብ ጸገም የብለይን፣ ይበዝሓኒ ግን ኣሎ እንተኾይኑ ግና ከምቲ ኣብ ላዕሊ ዝጠቐስናዮ በዓል ቤትኪ ብወልፊ ስጋዊ ርክብ ተጠቒዑ ኣሎ ማለት እዩ። ቀንዲ ጠንቅታት እዚ ሃይፐርሴክሹዋሊቲ ዲስኦርደር ተባሂሉ ዝጽዋዕ ወልፊ ክሳብ ሕጂ እኳ ብንጹር እንተዘይተገልጸ፣ ምስ ጸገማት ጥዕና ኣእምሮን ኣካላትን ርክብ ክህልዎ ከም ዝኽእል ግና ክኢላታት ይግምቱ። ዘይርጉእ ኩነተ ባህሪ ዘለዎም ሰባት፣ ንኣብነት ጽቡቕ ጸኒሖም ሃንደበት ዝሓኑ ወይ ድማ ዘስቆርቁሩ ሰባት፣ ናይ ምርሳዕ ሕማም ዘለዎም ሰባት፣ ወልፊ መስተን ሓሽሽን ዘለዎም፣ ብብዝሒ ስቡሕ መግቢ ዝወስዱ፣ ናይ ርእሲ ማህረምቲ ዘጋጠሞም፣ ኣብ ህጻንነቶም ናይ ዓመጽ ተግባር ዘጋጠሞም፣ ኣብ ኣካላቶም ልዑል ዓቐን ሆርሞን ቴስቶስቴሮን ዘለዎምን ብወልፊ ስጋዊ ርክብ ክጥቅዑ ዝኽእሉ ሰባትን እዮም። ከምዚ ዓይነት ጸገም ዘለዎም፣ ብፍላይ ሓዳር እንተዘይብሎም ወይ ድማ ዘይትርዳእ መጻምዲ ምስ እትህልዎም፣ ወልፊ ምዕዛብ ጽዩፍ ፊልምታትን ግብረ ሕቡእን የማዕብሉ። ከም ኩሉ ውሉፍ ድማ ተግባራት ምንዝርና፣ ዓመጽን ምስ እንስሳታት ከይተረፈ ምርኻብን ከማዕብሉ ይኽእሉ። ወልፊ ስጋዊ ርክብ ዘለዎ ሰብ ሓንሳብ ስጋዊ ርክብ ምስ ፈጸመ ስለ ዘይዓግብ፣ ጸጸኒሑ እዩ ክደግም ዝደሊ። ልክዕ ከም ዝኾነ ኣትካኺ ሽጋራ፣ ንኣብነት ጸጸኒሑ ሽጋራ ዝሰቲ፣ ንሱ እውን ጸጸኒሑ እዩ ስጋዊ ርክብ ክፍጽም ዝደሊ። ብቐጻሊ ኣብ ስጋዊ ርክብ ስለ ዝሓስብ እውን ኣብ ካልእ ንጥፈታቱ ኣድማዒ ኣይከውንን። ኣብ እዋን ሓጎስን ሓዘንን ስጋዊ ርክብ ብምፍጻም ክሕጎስ ወይ ድማ ክጸናናዕ ይመርጽ። ከምዚ ዓይነት ጸገም ዘለዎም ሰባት ድሌታቶም እምበር ድሌታት መጻምዶም ኣብ ግምት ስለ ዘየእትዉ ጠንቂ ዕግርግርን ምብትታንን እዮም ዝኾኑ። ስጋዊ ርክብ ክፍጽሙ ሓቲቶም መጻምዶም እንተ ኣብያቶም ብሓይሊ ክራኸብዋ እዮም ዝፍትኑ። ምኽንያቱ ልዕሊ ፍቓዳ ወልፎም ንግዚኡ ምዕጋብ እዩ ምርጭኦም። ብዘይካዚ እውን ዘይንቡር ኣገባብ ስጋዊ ርክብ እውን ክሓትዋ ስለ ዝኽእሉ ዘይምርድዳእ ክፍጠር ይኽእል። ወልፊ ስጋዊ ርክብ ዘለዎም ሰባት ብዛዕባ ነብሶም ጥራይ ስለ ዝሓስቡ ሓደገኛታት እዮም። ስለዚ በዓል ቤትኪ ጸገሙ ከም ዝኾነ ዓይነት ወልፊ ጠሚቱ ሓገዝ ሓካይም ክሓትት ተወከስዮ። ክፍወስ ዝኽእል ዓይነት ጸገም እውን እዩ። ጥራይ ንሱ ነዚ ኣብ ግምት ብምእታው ካብዚ ዘለዎ ወልፊ ክናገፍ ድሌት ይሃልዎ። ምኽንያቱ መብዛሕትኦም ወልፊ ስጋዊ ርክብ ዘለዎም ሰባት ንጸገሞም ኣይቅበልዎን እዮም። ቅድሚ ምፍልላይና ኣብዚ ከነብርሆ እንደሊ ነገር ወልፊ ስጋዊ ርክብ እንኮላይ ንደቂ ኣንስትዮ የጋጥመን ምዃኑ እዩ። ብዝኾነ ግን ኣምላኽ ምሳኺ ይኹን፣ ጽቡቕ ዕድል ድማ ንምነየልኪ። ፍትዋት ዛራውያን እውን ንሎሚ በዚ ክንዛዝም ንስለ ምክትታልኩም እናመስገና ክሳብ ኣብ ካልእ ኣርእስቲ እንራኸብ ሰላም ንኹልና።